سلام كمي كأنهم فتوات تخطيت ملسا ميديا يوتيوب channel أبزل لهم بر كتبلو تحقسوا لو معلتي نبلاستيك زملكة تحسته هذلكم قريبا لهم بلاستيك انتايو بلاستيك كابي مزيو ناي بلاستيك تقمن قدعتنك انتايو نبلاستيكن أنا وابرانا زملكة تحسته هذلكم قريبا له نابتا مدف كسكركم حرام باركس ناي لو معلتي مدف بحطوخ جمرة أبزا ساعات زي أنا زمان دبزي أبزا تروي إلى دلهم ساعات كبابيهم تعذبوا كبابينا نتعذب نسهلا سكند زخون عدلك بكمو تعذبوا كبابيهم أب كبابيهم بلاستيك اللون يلين أستوعلو رجس أني كلهم تعذبتي ويدما كل سبب زعلم زي أزن برزلو كبلاستيك رحقو كوعل كنبر أي كإلنيو كبابينا ببلاستيك استخبيو جن بلاستيك مسود سبدي تفتيرو قدمي بلاستيك مهازوخه ود سب بمنታይ يጥቀም ነይሩ ንኣብነት ኣብ ሃገርና ንኺድ ሕጂ ሚዶ መመሸጥ ገለ ዝበሃል ዝተፈላለዩ መመሸጢታት መሰንተራት ኣሎ ቅድሚ ቁርብ ዓመታት ግን ወይ ድማ ኣብ ገጠራት ከድካ ክሳብ ሕጂ እውን ክትረኽቦ ትኽእል ሚዶ ዝበሃል ብዕንጨይቲ ተሰርሐ መመሸጥ ፀጉር ኣሎ እዚ ሳላጣ ወይ ፍረታት ንበልዓሉ ብቬትሮ ወይ ብጥርሙዝ ተሰርሐ ወይ ብጎማ ተሰርሐ ኣብ ገጠራት ምስከድካ ፀባ መግቢ ዝበልዕሉ ገዓት ዝበልዕሉ حيلاب زبالالو تيشو مالتيو كاب جرب قريصهم فحقهم بسرحوا ويدما كرارك سرحو تدليم بوخم تقومو قدم حجونا رأيكم نيرين سلازي دك سبات ابت ساعتتي اتزاد اليوم نجارات كاب انسساتات كاب جراب ابنت كاب قرن حرماز كاب قرني كاب حقوناي اباغوبيه كاب جمات كاب انچيتي وحتصيرو كابيوم زركب طره نجارات يوم تقومو نيرم ابنت مولغوم دحر دليوم كاب قرني كباب قوريصهم أنكيلو مسافيومو كمولكم تقوملا دك سوات اب تسعه تنتا استوعلهم كل زدل نجارات كاب سنا حرماز كاب قربت كاب انچيتي كاب جمات كترخبوتو خينكا زم كلهم انساتات زياتهم مهالو سلازي ودسب حدا كال اماراص كمهز نيرو زي حدا عبي قدل حدا عبي تشالنج نيرو تسعه مالتي نتي زنبر حصراتات نمملا اتهم نايشعو ليقاونتي قال نجر كمهزو قال نجر كدهسسو نيروم نعنچيتن نقربتن نسن حرمازن نجماتن تكيو لك هم عينت كجلجل زخل حادث طره ነገር كمهزو نيروم در حيالن مرمرن مصنعتن دما بلاستيك كمهزو كيلو بلاستيك ابز حلفناو الزمن عبي بوتا حيزي مزيو بلاستيك مستمهزه كم صليم ورقي وي كم حسور ورقي وي فتح يشجر وي أدمع بالي بحصير بزح أسمات نداتوهبو كم منج اتوتن فتح يشجرين كسيم صنيحو أبتحروا 4 عامات كأني بلاستيك عبو بوتا حيزلو جن كم سمي كم حدقينيا كم كنرحقون كنوقدون زقبأنا كم منج بزحات حمامات كتقصنيحو سلازي انتهايوتي تمستير أوي دولو تشجر انتهايو باللجاتات ناي بلاستيك ጉድኣቱ እንታዩ ስለዚህ በትብልጫታት እስከ እንድምር ስለምንታይ ፕላስቲክ ኩሉ ግዜ ዓብ ቦታ ሒዙ ንበሃል ስለምንታይ ከም ጸሊም ወርቂ ስለምንታይ ከም አደምዕ ባለ ይጥቀስ ፕላስቲክ እስክንራዮ እንታይ ብልጫታት ፕላስቲክ ሓደ ፕላስቲክ ሕሱር እዩ ካልኣይ ፕላስቲክ ኣይጥልቅን እዩ ማይ ካላኸሊ ማለት እዩ ፕላስቲክ ተሰርሐ ነገራት ማይ ኣይዝሩቕን እዩ ቅድሚኡ ዝነበሩ ጨርቂ ወረቐት ገለ ስራሕ ነይሩምሽ ኩሉ ግን የዝሩቕ ማይ ይጥልቂ ይባላሾ ወይ ይብስብስ ነይሩ بلاستيك جن أي بسبسني أي تلقني ماي ناي محاس تخول الله بلاستيك فلحو أي بلعني بلاستيك دلدوليو بلاستيك ناي ممتعت بحريات الله بلاستيك فوكيسيو بلاستيك تسنعيو كسنعو تخليها بواعي أمكيخكا قوريتسكا نبدل خيو قرصين ملكعن كتتحزو تخليها بلاستيك نوحي زغلغل ስለዚህ ሁሉ ብልጫታት ናይ ፕላስቲክ ንወዲ ሰብ ንخمعبل ንخمራመር ሓጊዝዎ مجمرة بلاستيك مستمهزة ودسب أما عنتها هوتو كتقوموا لجميرو مالتي مجمرة قللتي ما بقتها وشجرات فتحلو نيرو مستي مبلعي كدان جاما كم زع مسلو قللت نجارات سرحلو نيرو مالتي لحرقن ودسب اندات راقق اندات سلت أنا مسكرة يتقدم كوبان ميدون جامان سرح نبر لومي كمبيوتراتن موبايلن ناي حكمنا مسارحتاتن ماكاينن اسرحلو مالتي كاوز تبقسه إدما تسكامي فلتت زبولون بلاستيك مخنياتو حجي كوبايات تسريحه زلان ويدما ذا كاميرا زي تسريحات لدلا تطرى نجر حدا خون خيليو نتطرى نجر جن مهزوم مستمهزه فلتت مسفسسو اتو غوما قرصون ملكعون قيرو كال مسارح سرحمو نا عالم كا اسوغيما هيوتنا كا قليل غيرولو سلازي بلاستيك
ኣብ ህይወት ደቂ ሰባት ኣብ ምዕባለ ደቂ ሰባት ዓቢ ተራ ተጻዊቱ እቲ ናይ ፕላስቲክ ባህርያት ክቕየር ነይርዎ ነቲ ትምህዞ ዘለኻ ነቲ ትሰርሖ ዘለኻ ነገር ንኽዓመልካ ተኾይኑ ኣብታ ቦታት ኣትዩ ስርሑ ክሰርሕ ተኾይኑ እቲ ፕላስቲክ እውን ባህርያቱ ከምቲ ትደልዮ ጌርካ ክሰርሖ ኣለካ ነዚ ንምግባር ድማ ተወሳኺ ኬሚካላት ተወሳኺ ቀመማት ከኣትዎ ጀሚሩ ሓደ ግዜ ፕላስቲክ ተመጣጢ ክኸውን ይደልዮ ስለዚ ከም ዝምጠጥ ገይሮም ሰርሖ ፕላስቲክ ልክዕ ከም ሓፂን ድልዱል ትደልዮ ከም ጌርካ ትሰርሖ ፕላስቲክ ዘርኢ ከም ቬትሮ ሕሊፉ ዘርኢ እውን ይደልይዎ ከም ጌሮም ሰርሖ ፕላስቲክ ሓርፋፍ ክኸውን ትደልዮ ወይ ድማ ለማጽ ስለዚ ደቂ ሰባት እቶም ተመራመርቲ ንፕላስቲክ ኣብቲ ዝደልይዎ መዓላ ንኽእትውዎ ባህርያቱ ክቐያይርዎ ባህርያቱ ከም ማሐይሽዎን ክስንዕዎን ጸኒሖም ኣብዛ ነጥብ እዚኣ ድማዩ ፕላስቲክ ምስ ደቂ ሰባት ክበኣስ ጀመረ ናብዚ ትሕዝቶ እዚ ንምምጻእ መጀመርያ ኣብ ማዕባብሉ ፕላስቲክ ካበይ መጺኡ ዝብል ሕፅር ዝበለት ንእሽቶ ከርእየኩም እየ እቲ መጀመርያ ተማሃዘ ፕላስቲክ ካብ ገረብ እዩ ተሰሪሑ ገረብ ግን ልክዕ ከምቲ ዝበልናዮ ልክዕ ከም ሓርማዝ ማለት እዩ ወይ ድማ ከም ሒላብ ምስራሕ ማለት እዩ እንድሕሪ ካብ ገረብ ቆሪፅካ ተምፅኦ ኮንካ ኣብ ዓለም ዘሎ ግራብ ክውድኡ እዮም ስለዚ ካልእ ኣማራፂ ክድህሰስ ነይርዎ ነዚ ካልእ ኣማራፂ ድማ ካብ ምንታይ ረኺቦሞ ካብ ፎሲል ፊልድ ወይ ድማ እዚ ቤንዚንን ጋዝን ባህርያዊ ጋዝን ነዳድን ዝወፃሉ ማዕድን ካብኡ ክርከብ ከም ዝኽእል ገይሮም ኣጽኒዖሞ ልክዕ ነቲ ካብ ግራብ ዝስራሕ ዝነበረ ጎማ ዝመስል ንዕኡ ዝትክእ ዝሓሰረ እሞ ብብዝሒ ከተፍርዮ ትኽእል ካብ ነዳድን ባህርያዊ ጋዝን ክስንዑ ጀሚሮም እዚ ድማ ሲንተቲክ ይበሃል ሕጂ ተቐዳመይቲ ደረጃ ትመጽእ እንታይ ዕደና ወይ ድማ ኩዕታን ዳህሳስን መጀመርያ ነቲ ፎሲል ፊልድ ድበሃል ትኩዕቶሞ ካብኡ እንታይ ወፅእ እቲ ክሩድ ኦይል ዘይተጻረየ ቤንዚን ማለት እዩ ወይ ድማ ናቹራል ጋዝ እቲ ባህርያዊ ጋዝ እዞም ክልተ ነገራት ይወፁ ማለት ኣብ ካልኣይ መድረኽ ዝመጽእ እንታይ እዩ ምጽራይ ወይ ድማ ሪፋይነሪ ከምቲ ዝበልናዮ ተቐዳማይ መድረኽ ክሩድ ኦይልን ናቹራል ጋዝን ኢልናዮ ዘይተጻረየ ነዳድን ባህርያዊ ጋዝን ነይሩ ንዕኡ ምስ ጻረናዮ ድማ ንፕላስቲክ ዘቕውም ኤቲኤን ዝበሃል ካብቲ ክሩድ ኦይል ፕሮፔን ዝበሃል ባእታ ከዓ ካብ ናቹራል ጋዝ ወፅእ ማለት እዩ ኣብ ሳልሳይ መድረኽ ምድቃቕ ክራኪን ወይ ድማ ብሬኪን ዳውን ብሎ እቲ ተረኺቡ ደሎ ኤቴንን ፕሮፔንን ዝተባሃለ ባእታ ንፕላስቲክ ዘቕውም ባእታ ምስ ተዳቐቐ ድማ እቲ ኤቴን ዝበሃል ነበረ ኤቲሊን ዝበሃል እቲ ፕሮፔን ዝበሃል ነበረ ከዓ ፕሮፔሊን ዝበሃል ድሕሪኡ ዝመፅእ ራብዓይን ናይ መጨረሻን መድረኽ ፖሊመራይዜሽን ዝበሃል ኣብዚ መድረኽ እዚ ምውሳኽ ካታሊስት ማለት እዩ ሕጂ እቲ ቀመማት ምስ ወሰኽሉ እቲ ተመስሪሑ ደሎ ፕላስቲክ ናብ ድላይካ መልክዕ ከተትሕዞ ትኽእል ኣብ ሰዓት እዚ ማለት እዩ ብዋዕን ጸቕጥን ወይ ድማ ሂት ኤንድ ፕሬሸር ጌርካ ዝመረጽካዮ ቅርጽን መልክዕን ከተትሕዞ ትኽእል ኣለኹም ዶ እቲ ክተቕሱ ዝጸናሕኩ ናይ ላቲን ቃላት ክትርድኦን ከተድምፆን ከቢድ ንዓይ እውን ከቢድ እዩ ኣነ እውን ኣይፈልጦን እየ ግን ንምንታይ ጠቕሶ ዘለኹ ንምንታይ የምፅዮ እቲ መዓልታዊ ህይወትና ንጥቀመሉ ማይ ንሰትየሉ ንደቅና መግቢ ንህበሉ ማኣዲ ንቐርበሉ ኣብ ፍሪጅ ኣቑሑት ነቐምጠሉ ንዕኡ እዚ ክተቕሶ ዝጸናሕኩ ቃላት ኣብቲ ኣቑሑት ኣሎ ኣብ ጥዕናና ኣብ ጥዕና ደቅና እንታይ ዓይነት ጽልዋ ኣሎ እንዳሓበሩኻ እዚኣ ሓደገኛ ተጠንቀቐላ እዚኣ ምልክት እዚኣ ዘለዋ ተኾይና እዝን ሳዕቤና ኣለዋ ኣብ ኣካላትካ ኣብ ጥዕናኻ ሓደገኛ እዩ ዝብል ኮድ ኣለዎ ንሕና ግን ኣይንፈልጦና ዓዲግና ገንዘብ ከፊልና ነምፅኦሞ ንጥቀመሉ ብኡ ከዓኒ ንሓምም ማለት እቲ ሕማምን ሞትን ናይ ኣምላኽ እኳ እንተኾነ ግን ተጠንቀቕ እንዳበሉኻ ሓዊ እዚኣ ኣይትሓዛ እንዳበለካ ተሒዝካ ግን እዚ ናይ ኣምላኽ ጉዳይ ኣይኮን ባዕልኻ ኻ ተኣትዎ ደለኻ እሞ ከዓ ገንዘብ ከፊልና ነምፅኦ ኣለና ኣብ ክሽነኹም ከይድኩም ሃሰስ በልዎ መግቢ ተቐርብሉ ማይ ትሰትይሉ ንደቅኹም ወይ ንባዕልኹም መግቢ ሒዝኩምሉ ትኸዱ ዝተፈላለዩ ዓይነት ጎማታት ኣሎ ንበልዓሉ ከም ቢያት መሳሊ ገሊኦም ካን ኣብ ማይክሮዌቭ ዳኣቱ ማይክሮዌቭ ብጀርመን ድማ ዝኣትውን ብጎማ ዝጥቀሙሉ እዚ ሕጂ ልክዕ ከም ነፍሲ ቅትለት ዝቁፀር እዮም ዝብሉና ዘለዎ ሕጂ ናብተን ምልክታት ክወስደኩም እታ ምልክት እታ ስሉስ ኩርናዓዊት ምልክት ብጣዕሚ ኣዳናጋሪት እያ ምክንያቱ ትኡ ደሎ ምልክት ናይ ሪሳይክል ናይ ምዃን ወይ ድማ ዳግመ ምስራሕ ምልክት እዩ ዘርኢ ዘሎ ሕጂ ነዚ ክገብሩ ከለዉ ዋላ ስለምንታይ ኣዳሓር ክመውፅእ እምበር ስለምንታይ ከ ነዚ ኩሉ ጎዳኢ እናሃለወ ስለምንታይ ዳ እዮም ሰቂሎም ዝሸጡልና መንግስቲ ወይ ድማ ቶም ናይ ጥዕና ትካላት ጠጠው ኣይብሎም ውን ክንብል ንኽእል ኢና ኣብኡ ጥራይ ደይኮነ ዋላ ተምልክት ሕጂ እንታይ ተመልክት ሪሳይክላብል ዲ ኣይኮነን ኣብ ከመይ ሪሳይክል ይኸውን እያ ተመልክት ንዓይ ግን ጉዳይ ኣይኮነን ወይ ድማ ንኩሉ ሰብ ንዝኾነ ሰብ ጉዳዩ ይኮነን ሓደ ጎማ እዚኣ ኣብ ከምዚ መስርሕ ሪሳይክል ትኸውን ኣብ ከምዚ ቦታ ምስራሕ ተኢሎምኒ ኣይትወነን እዩ ግን ኣብኡ ኮድ ኣሎ
እዚ ንጥዕና ሓደገኛ እዩ ዝብል ኮድ ግን ኣሎ እሳ ግን ተገድሰና እያ ስለዚ ታስሉስ ኩርናዓዊት ቅርፂ ዘለዋ مخاني كوينات ناي ريسايكل مالس ناي عودة ملكت تملكت دلا نحنا بزعت ريسايكل هيكون نسون يقد سنات هون جن سب أبتهم عمتو هيوتي أتقولسو تان عود بالعد سيتيا انت هيا ترجو ما خرج الله تلزينا باخ مساكم تقدمي قطر حادث بلا لاتا سلوس كرنا خوينا اوش تا قطر حادث لاتا مساخا بي اي تي ويدما بي اي تي اي تبلا لاتا تا دحريات مصخ اني لك خما سلوس كرنا عويت خوينا اما اكل قطر خلته علاتا إتنا عازقهم كأم HDPE بحال تدحريات مصدما سلوس كرنا عويت كوينا أما أكل كتر سلستلاتا زي حاجين تايت بحال PVC ويدما بجرمن تخوينو PVC بحال دحريات مص كتر ربعته أبتا وشت سلوس كرنا عويت كتر ربعته لا سخا LDPE تبل دحريات مص سلوس كرنا عويت كوينا كتر شدوشته PS تبل دحريات مص أب سلوس كرنا شوعته انتهي تصحيفو في ذلات EPC قلملقل ايتونا نحجون رداءنا له ابزين انتهي كحبركم دلي زياتن كمي مسر حدا يكون اب هيوتنا خمي حدا غنياتاتين اي خرداكم دل زلو قدامي تخاب زياتن كتوجد دلو انت قطر شوعت كشنوهم كيدو مستيوهم رأيو بياتهم رأيو قال رأي قال نحري قطر شوعت اللابتا ماكل بجهم وحفوا معناته زيا ندحر تتقملا خوينكا بزيا تبلع تستت خوينكا كانسر ناي ممزا تخولو العليو كال برت حمامات كمصاكا خيلي إلهم حبرنا له اتي كودتي السو مالتيو قديت له من دحر يزبلكم دلو خديت ادي امينكم انبو انا بيبي رخيبه بسبب دمص دي كونه اب مصحف تسنده بعبيت كيلاتات ناي زعلم زي تماراميروم بساينس تدغفه بفتناتات تدغفه اب مصحفتي زسفر فلطيتيو اب مصحف سفر ساينس يزن حبركم دلو تيوم كامبانيات نزخ سرح كله قديتا سلازلو يمتقديدو يمصحفو دلو مرساتهم كيتصحفو كو مشطولنا سالكا غوما الكام تتقمنا ግን እቲ ነቲ ጎማ ዝቆም ባእታታት እቲ ኣትዩ ዘሎ ኬሚካላት ንወዲ ሰብ ሓሳይ እዩ ትምልክታቱ ኸኣኒ ሂቦም ነጊሮምና ኣሎ ነጊሮምና ሁሉ ተተጠቂምና ኸኣናትና ጉዳይ እዩ ስለዚ እቲ ጎማ ደስዕቡ ሕማማት ብዝርዝር ክመጽእ ሕጂ ግን እተን ምልክታት እንታይ ምዃነን ክንጥንቀቐለን ዝግባአና ምልክታት የድሕብር ዘሎ ስለዚ ቀዳመይቲ ክንውግዳ ዝግባአና ቁጥሪ 7 ድሕሪኡ ዝመጽእ እንታዩ እታ ቁጥሪ 3 ምልክት ደላታ كم زخبلكم صنحكو ابتا سلوس كورنا كوينا قطر 3 نحراناتا زياون حدغنيا بتاع حدغنيا يبلالو زيا ويدما بفيدالات كاني PVC PVC نابنت زينتاي مالتيو زي اب مريت منصف نتقوملو اب بوزح غزاوت نحركيتكم منصف مريتنا بقوما استسرح جن عنጨይቲ ዝመስል ወይድማ ደስ ብለካ ዝተፋላለየ ቅርጽታት ሕብርታት ዘለዎ እንዲው ኣብ ዝኸድካ ገዛሱ ይጽንሐካ سلوس كرنا عود كوينا قطر 3 3 حدقينيا ويدما PVC زبل صحف الله بجرمن كأنت مالتيو PVC دحريد مصك اني قطر 6 سلوس كرنا عود كوينا اوشتا قطر 6 3 زي اون حدقينيا كوم عينت دلو اقحوت اندحرالو بغزانا كنطنققولو لنا قطر 6 كوينا ويدما بفيدالات كا PS اندحرالنا حدقنيا ازياو نطعنانا حدقا ختمصلنا ስለትخل ጎማ ኮይኑ በጎማ ዝተሰርሐ ኣብታ ስሉስ ኩርና ቁጥር 6 بفيدلكا PS ጽሑፍ ደሎ ወይ ቁጥር 6 ወይ PS ጽሕፍት ተላታ እዙን ሓደገኛ እዩ ነወግዶ ብለናሎ ስለዚ ገንዳ ወልኻዶ ትጋገ እዩ ከምዛ ዓይነት ምልክታት ደሎ ንጠንቀቀሉ ማዕርከስ ካብዚ መድረኽ ዝጀመር እዩ ፕላስቲክ ወይ ድማ ጎማ ካብ ጸሊም ወርቂ ካብ ኣደም ህዞ ካብ መንኮርኮር ምዕባለ ናብ ስሚ ኣርሕቆ ተጠንቀቁሉ ሓደገኛ እዩ ዝብል ቃላት ሽምክስየም ዝጀመረ ማለት እዩ ስለዚ እዚ ምልክታት እዚ ተማራመርቲ ምስረኸቦ ንዓለም ከቃልዑ ጀሚሮም ስለዚ እዘን ምልክታት እዚኣተን ብጣዕሚ ሓደገኛታት እየን እዚ ብውልቃዊ ደረጃ ማለት እዩ ብዓለም ደረጃ እዚ ኢንቫይሮንመንት ወይ ድማ ከባቢያዊ ብከላገለ ባህልዩ حقيقي سون يسألون أيضا كم تيجي بلوكم دلهم عنتها ونبولع النسيتون أيقونه مبر سون الله بخمي من قديون علمنا زبكل نحريلنا حنت قوم ما مسقو حفكة أيت مشنا أبنت بانانا نحر بلعكا نثاد نبلعكا بانانا رفا بتاع قدنا بتاع حامد نحر وحفكة دحر سلسة معلتي نتي حامد نتي كبابي تهبتو منبر أيت قدونا اتيبتي قراف بانانا دي قراف فرنش دي قصلي دي زولو بحرياو نغرات نت حمدن كبابنا ايرن يصريون يهبتو منبر ايغودون
بلاستيك نحنس أمسكو حفكة نزل على بلاستيك وين أتصنع عجب له بلاستيك كوينون مش زبالاشو نمهز لنا أو لوجن بلاستيك مخوني تلفوني لذي أب جماعة بحري أب هاجرنا دحين نكون برا بقولي هاجرات أب جماعة بحري بقى زجرم عينة وحافي تأكيد دلو حجزي نتماوز نوبرو انسساتا تقتلو قاليهم مجب مسيلهم بولعو ولا عواف ولا أبعدنا أنا بعيني إذا أقول له كبتي قوما بلعهم موتوا لأن كبت جن مسعري دي مسجلة نقول قوما في ستال بول عمو شعب كودهم تتعاوي قتلهم موتوا مالتي أبحر زنوبرو انسساتات ونكم وعواف ونكم حجي بولعون تم انسساتات نتي قوما بولعومو أبكودهم قوما تتأكيبو يقتلهم قال يوم كأخي بلعو جن بعبسو نابنة أبغى بيديو خنا عسادي حد قوما أتمو كأبا موت أسن تي إنسان دعابين خير كله تا قوما تحنقو ويموت ويدما كرسنا تحيزو عب مالتي سلازي بلاستيك أب كبابيا وبكلا عب ترى لهم بس أنا إيش تخبر هذا الانتايا بلاستيك بحال كله خمسة أبونا دين زفلت قوما كم زيت رايك أيكونن كالونا له أي بلاستيك بحري هذلو ببلاستيك نسرح جن نعنا بلاستيك كيمس لنا خيليو نابنة تزي قال لنا جر مسعدقنا ومسكفلنا زوهبنا رسيت كاب أوتوماتيك تصحيف دوس أنا نابنة تزي مالتي إذا حجي إذا لك كم قوما ويدما خاب قوما زلا عليه زجدده بحري هذلو حجي نحنا جن ملو معتنا نزخن حزن ويل إذا بلاستيك نحن رسيت زلنا هون قبولنا خيلنا سئلنا ترف نخلينا نحر زاد اللي خوينو ويدما أو ورقتنا أمبط أمبر كم زي كات شبيت كات وعل ويقول عتها وقفهم كتو ويابجب هاي تخيم صح قني إزي بتعمي حدا جينيا لك كاب جوماز جدده جوما إزي كالي دحريد ما تنتهي إزي تيترا باك البحال سبان عدقلو سهل ساعات نعدقلو استفعل عليه فساسي نجارات حز مزة تيترا باك ورقة هيكونن ورقة تخوينو فساس حز هيكلني أبنت بورقات جركا بكرتون جركا صبا وي ماي وي زست صما سالسا غلط حزولي تخلنها سلازي انت هلا بوشتي بلاستيك يدلو السون حدغينيا مخانو كنفلط علنا اتي تيترا باك بهالماء الشقيتات ببلاستيك سلتسرحه او تعشيغو صني حبو كنطقم كنستي كنبلع كلنا كابتي كيميكال نايت غوما نوسد كم زلنا نفلط اتي غوما تخ انت عينت مخانو خاين فلطنا سلازي انت تيترا باك بهالزي زتري ودلهم مالت از رايكم دلو فساسيتات زبمول وفساسيتات حيز دلو تيترا باكي صما حيزلو صما ببعينته صماات صبا زيتي بحصيرو بؤود شيط فساسلو ازي تيترا باك ازي بدقيقو ورقه تمثل كارتون مثل بوشت غومالو تو غوماتي انت عينت غوما مخوني نفلطونينا سلازي نفلطو غوما خان حدغينيا سلازي خونه كنوغدو علنا بغوما خمسرح نفلط بزحات نايت عنا خيلاتاتن تمارامرتن ليكاونتن زصحفون زوصون زلو ريبورتات غوما ويدما بلاستيك اب ودسب اب تعنا ودسب زوردو غودات كزرزرو خلو بطعمي خات سنبد حدا خاو حجي زي اوبيسيتي مالتي زي كسعه مالتي كاب عقن لعلي كبد مخان كبدت موسخ زي الكاسفحين قالن كوينو سب كم زي نفح كم كعسو ينفح زي حجي بغوما زمص صعبيني ولو قال ديابيتيس تايب 2 أنا حجي نايت عنا خيلا يكونكم كابت تصحيف السنحان الليستا زنبو دلخ مالتي سلازي قوما وي بلاستيك متقام كسعوو زخ الحمامات يزرزر له بريست كانسر زينا يدك انستيو ابطبن زمص وي دما مزنبال هورمون تسعوو حمامات ناي كانسر مالتي بلاستيك اندحر تزوتر كوينكا بس ببلاستيك بسعب ممكن كغاطمك خيلي بلاستيك زوتر سبات ما اني بفلايتهم حماق بلاستيك نقولهم دلنا زوتر سبات ناي ممكن تخلهم لعلي بلاستيك زتقمسب يمكنك زرخ مده الوكا يقبرك حمام لبي دخام حنقول يسعبلك ويدما زي learning disability بلو مالسي سب اكندي كلتا تدمرو كلتا 4 يمسبلك 4 ديلو اكندي برسو زحزا بزي اتوص سب انت يكون كمزي زي حزخون حنقول ناي ممهار تخلو سيدكم سبو دقنا نحر بخمت تقيعهم اب تمرت خيرهم كفري يقولني مالتي تي learning disability ندحران لك كتم مهاره يدخلنا هات معبلا يدخلنا زي بزي من قدو خمزي وخمزي لو ما رديهم خاك نسخه ندحر كتم مهار زي تخل كوينكا تغودي كان لها مالتي حجي مبزحت زي حمامات زي ندحري استوعيلكم شكور دنقوي تفلطن كمزي تنقوي تفلطن كانسر تنقوي تفلطن كن كابزن مصيو ممكن تنقوي تفلطن كن كابزن مصيو
ኦቲዝም ጠንቁ ተፈልጠን ግን ካብዝን ንመጽኡ ይዝባሃል ሕጂ እዞም ዶክተራት እዞም ናይዚ እዋን እዞም ናይዚ ክፍለ ዘመን እዚ ዶክተራት እንታይም ዝብለሎ እዚ ኩሉ ሕማማት ምስ ፕላስቲክ ምስ ጎማ ዝተኣሳሰረ እዩ ብልና ኣሎ ኦቲዝም ትፈልጡኩም ኦቲዝም ማለት ከምዚ እቲ ሰብሲ ኣይምዕብልን ሓንጎሉ ወዲ 30 ኮሎ ከም ወዲ 7 ዓመት ሓስብ ወዲ 40 ኮሎ ልክዕ ከም ወዲ 12 ወዲ 15 ብሓጺር ከከም ብርታዕ ናይ ሕማም ማለት እዩ ገሊኦም ኦቲዝም ክኸዱ ከሎ ክዳን ተኸዲኖም ገለ ማለት ጥዑያት ሰባት መስልሃ ሙሉኣት መስልሃ ግን እንታይም ጉዱኣት እዮም ስንኩላን እዮም ማለት ሕጂ እዚኣቶም ሓገዝ የድልዮም እዚ ሽግር እዚ ካብ እንታይ ድመጽእ ብለና ኣሎ ካብ ፕላስቲክ እንድሕር ተዘውትር ኮይንካ ምስ ፕላስቲክ እንድሕር ርክብ ኣለካ ኮይኑ ኦቲዝም ትኸውን ብደጊኻ ሰብ ትመስል ግን ሓንጎልካ ግን ባዶ ማለት እዩ ካልእ ዘገርም ነገር ጎማ ከስዕቦ ዝኽእል ነገር ከ እንታይ እዩ ወዲ ክነሱ እቲ እንዳዓበየ ክኸይድ ከሎ ተሰብሲ ናብ ጓል እንዳተቀየረ ኸይድ መልክዑ ዋላ ተቅርጽ አካላቱ ወይ ገሊኦም ደቂ አንስትዮ ክነሰን ጭሕሚ የውፃ ከም ወዲ ወይ ደቂ ተባዕትዮ ክነሶም ከኣኒ ናይ ጓል ባህሪያት የማዕብሉ እዚ ሕጂ እንታይም ዝብሎ ኣነ ይፈልጦኒ እንታይም ዝብሎ ሳቶም ክትንትንዎ ከሎ ግን እቲ ፕላስቲክ ነቲ ናይ ሆርሞንና ስርሓት ይቀድሖ ኢሚቴት ገብሮሞ ንዕኡ ኣው ኢንተርፌረንስ ኣቱ እብሎ ሕጂ እንታይ ማለት እዩ እቲ ፕላስቲክ ኣብትናትና ናይ ሆርሞን ሳቶም ክገልጾ ከሎ እንታይም ዝብሎ ሆርሞን ብሙሉ ኣካላትካ ድቋጻጽር ሲስተም እዩ ንኣብነት ክንደይ ቁመትካ ጭሕሚ ተውፅእ ዲኻ ጎሮሮኻ ከመይ ክኸውን ትበርሕ ዲኻ ብሓፂር እቲ ወዲ ሰብ ኣብ ህይወቱ ዘጋጥሞ ነገር ወዲ ተባዕታይ ኮይኑ ዘጋጥሞ ጓል ኣንስተይቲ ኮይና ዘጋጥማ ኩሉ ሓፂሩ እቲ ብፍጥረት ዝተዋሃበና ነገራት እዩ እዚ ንዑ ዝቋጻጽር እሱ እንታይ ይበሃል እዚኣቶም እንታይ ይበሃል ሆርሞን ሲስተም ሕጂ እቲ ፕላስቲክ እንታይ ይገብር ኣብዚ ንዑ ኢሚቴት ይገብር ንዑ ቀዲሑ ምስኣቶም ካ ኢንተርፌረንስ ኣቱ ኢልዎም ሕጂ እዚ ከምዚ ክገብር ከሎ እቲ ወዲ ወዲ ተባዕታይ ተፈጢሩ ክነሱ እንታይ ይኾን ግን ናብ ጓል ኣንስተይቲ እንዳተቀየረ ኸይድ ናይ ጓል ባህሪያት ማዕብል ወይ ድማ ጓል ኣንስተይቲ ተፈጢራ ክነሳ ድሓር ብሰንኪ ፕላስቲክ በሰንኪ እቲ ናይ ምትእትታው ናይ ፕላስቲክ ናብ ወዲ እንዳተቀየረት ትኸይድ ምስ ቀፂሉ ዝወጽእ ዘሎ ሪፖርታት ከ እንታይ እዩ ሓደ ቆልዓ ምስ ተፈጥረ ምስ ተወልደ ብንእሽትኡ እቶም ዶክተራት ምውሳን ንስእኑ እቲ ኣካላቱ ንኣብነት ምስ ተወልደ ወዲ ተወሊዱ ጓል ተወሊዱ ብሉ ኣካላቱ ብምርኣይ ሕጂ ዝውለዱ ዘሎ ቆልዑት ግን ኣብዚ ዝሓለፈ 30 ዓመት እያ ትብልታ ዶክተር ኣብዚ ዝሓለፈ 30 ዓመት ዝውለዱ ዘሎ ቆልዑት ግን ምውሳኑ ንስእን ኢላ ወዲ ተባዕታይ ዲ ጓል ኣንስተይቲ ክትፈልጦ ይትኽእል እንተ ኣካላቶም እዚ ብምንታይ ዝስዕብ ዘሎ ብጎማይ ካብ ፕላስቲክ እዩ ዝመጽእ ዘሎ እዮም ድብና ዘሎ እዚ ሕጂ እቲ ዝምዕብል ሰብ እንታይ ክምዕብል ድሕር ወዲ ዲኹን ጓል ዲኹን ኣይትፈልጦና ወይ ድማ ከምኡ ወሊዱ ይዓቢ ኣይትፈልጦን ስለዚ ፕላስቲክ ብጣዕሚ ሓደገኛ ኣብ ኣካላትና ኣብ ጥዕናና ዓቢ ታራ ዓቢ መምዝባል ዝፈጥር ዘሎ ሓደገኛ ባእታ እዩ ካልእ ድሕሪ ድመጽ እንታይ ኤርሊ ፑበርቲ እንታይ ማለት እዚ ደቂ ኣንስትዮ ንኣብነት ኣዋልድ ምስ ተወልዳ እቲ ናይ ዴታትን ዝረአየን ካብ እንድሕር ቀልጢፉ ተባሂሉ ብሉሙድ በቲ ባህርያዊ ደረጃ ካብ 13 14 ድሕሪኡ እዩ ነይሩ ሕጂ ግን እንታይ ይመጽእ ኣሎ ካብ ደቂ 9 ደቂ 8 ኮላ ይጅምረን እዚ ሕጂ እንታይ ይብሉ ገሊኦም እዚ ጣዕሚ እዩ ገለ ግን ጣዕሚ ይኮነን እቶም ተማራመርቲ እንታይ ይብሉ እዚ ብጣዕሚ ደይኮነ ብምዝንባል ሆርሞን እዩ ዝመጽእ ዘሎ ሽሕ ግዜ ጣዕምካ ጓል 9 ዓመት ጓል 8 ዓመት ናይ ዴታታ ክረአ ኣይክእልኒ እዚ ሕጂ ጽልዋ ፕላስቲክ እዩ ናብ ዝዘእትወን ደሎ ብለሎ ሕጂ ነዚ ብምንታይ ትምጉቶም ታ ዶክተር ታ ኢጣልያዊ ዶክተር እቲ ኤርሊ ፑበርቲ ደቂ 8 ደቂ 9 ኮላ ናይ ዴታተን ዝረአየን ደሎ ደቂ ኣንስትዮ ብጣዕሚ ካብ በልኩሞ እቲ ኤርሊ ሜኖፖዝ ከዳ እንታይ እዩ እሱ እዚ ኸጣዕሚ ድዩ ትብለና ኣላ እቲ ንኣብነት እቲ ንጽፈተ ዘርኢ ኣብ ደቂ ኣንስትዮ ድሕሪ 45 ድሕሪ 50 ዘጋጥም ዝነበረ ገሊአን ክሳብ 60 ገለውን ዝጸንሓ ዝነበረ ሕጂ ግን ኣብ 34 ነጽፋ ኣለዋ ደቂ ኣንስትዮ ኣብ 30 ዕድመን ድሕሪ ንጽፈተ ዘርኢ ኣጋጢሟ ገለ ሽግር ኣሎ ሕጂ እቶም ዝተፈላለዩ ዶክተራት ካብ ዝተፈላለዩ ኩርናዓት ዓለም ዝጽሕፍዎ ዘሎ ሪፖርታት ዝጽሕፍዎ ዘሎ መጽናዕትታት እዚ ናይ ሆርሞን ምዝባል እዚ ብፕላስቲክ ዝመጸ ምዝንባል ሆርሞን ይምበር ጣዕሚ ወይ ድማ ካልእ ምኽንያት ኣይኮነን ብሰንኪ ፕላስቲክ እዩ እዚ ከምዛ ዓይነት ጉድኣት ዝመጽእ ዘሎ ብሎ በጠቃላላ ከዓ ናብ ህፃናት ጓል ኣንስተይቲ ትኹን ወዲ እቶም ቆልዑት ኣብ ንእስነት ዕድሜኦም ናይ ዓበይቲ ጭንቀታት ይጭነቑ ንኣብነት ቀደም ቆልዓ ጭንቀት ኣይፈልጥን እዩ እዚ ነፍሰ ምቕታል ወይ ድማ ገለ ከምዚ ኣይነበረን ቀደም ሕጂ ግን ንኣሽቱ ቆልዑት ጌና ቆልዑት ክነሶም ከምዚ ኢሎም ተኪዞም ገለ መለ ጭንቀት ፈጥረሎም እንታይ ኮይኖም እዚኦም
ደሞዝ የብሎምን ሓዳር የብሎምን ቆልዓ የብሎምን ሓላፊ የለን ገለ የለን እዚኦም ገና ምስ ስድሮኦም ዘቕመጡ ቆልዑት ክነሶም ግን ናይ ኣእምሮ ሕማም ጭንቀትን ገለን ኮይኖም ከም ስትረስ ነብሩ ተጨቢጦም ነብሩ ሕጂ እንድሕር ተሓቲቶም ከኣኒ ነብዛዓ ነፍሲ ቅትለትን ገለን ሓስቡ እዚ ሕጂ እንታዩ እቲ ሆርሞን ኣብዘ ዕድሚኦም የጥቅዖም ኣሎ ማለት እዩ እቲ ምዝርባል ሆርሞን ኣብዘ ዕድሚኦም የጥቅዖም ኣሎ ማለት ስለዚ ፕላስቲክ ብጣዕሚ ሓደገኛ እዩ ኣብ መጨረሻ ድማ እንታይ ብሎ ኣለዉ እቲ ፅልዋ ቀጥታ ናይ ሽዑ ከይከውን ይኽእል እዩ ንኣብነት ፕላስቲክ ኣነ ተጠቂዐ ክህሉ ይኽእል ሕጂ ግን እዚ ኣነ ተጠቂዐ ደለኹ ወይ ድማ ሓደ ቆልዓ ወዲ 18 ዓመት ብፕላስቲክ ተጠቂዑ ክህሉ ኸውን እቲ ሕማም ንሱ ከይረኣዮ ይኽእል እዩ ግን እንተ ማዓስ ክመጽእ ይኽእል እዩ ወለዶታት ሰጊሮ ሳልሳይ ወለዶ ራብዓይ ደቅ ወይ ድሕሪኡ ክመጽእ ይኽእል እዩ ስለዚ ንዓናን ደቅናን ክጸሉ ስለዝኽእል ሓደራኹም ኣሕዋተይ ፕላስቲክ ነርሕቆ ፕላስቲክ ንወግዶ እዚ ኩሉ ሽግራት ምስ ተዘርዘረ እንታይ ክትብል ስለምንታይ ዳ እሞ እዚ እንድሕር ከምዚ ሓደገኛ ኮይኑስ ስለምንታይ ቀጻል ፈሪ ስለምንታይ ኣብ ዕዳጋ ከኣኒ ዕለቕሊቑ ስለምንታይ ዳ እዩ ክንብል ንኽእል እንታይ እዩ ሕጂ እዚ ካብ ፕላስቲክ ክንርሕቕ ኣይንኽእልን ኢና ዝረኣናዮ ንብረት ብሓፂን ዝነበረ ብጎማ እንዳተተከ እዩ ዝኸይድ ዘሎ ማኪና ቀደም ከመይ ተሰሪሓ ተይልና ሓፂን ብሓፂን ነይራ ሎሚ ግን እታ ቻስሲድያ ታገለ ትበሃል እሳ ጥራይ ሓፂን እምበር ካልእ ኩሉ ጎማን ብጎማ ዝተሰርሐን ብጎማ ዝተሰንዐን ጥራይ እዩ ዘሎ ኮምፒተር ረእይዋ ካሜራ ረእይዋ እዚ ናይ ጥዕና መሐከሚ ናይ ገለ ናይ ብሙሉ ድሕሪ ኩሉ ዝርዝራት ቀጥታ ብሓንጎልካ ድመጻካ ስለምንታይ ዳ እዚ ድኳናት ብጎማታት መሊኡ ስለምንታይ ዳ ዓለም ብጎማ ዕለቕሊቓ ንብል ንኸውን እቲ ነጥቢ ምንታይ ድመጽእ ኣብ ገንዘብ እተን ንፕላስቲክ ዘፍርያ ትካላት ኣብ ሰዓት ግሎባሊ ማለት ኣብ ሙሉእ ዓለም ኣብ ሰዓት 1.5 ሚልዮን እቶት ኣለዎም ኣብ ሰዓት የድብለኩም ኣሎ ኣብ ሰዓት 1.5 ሚልዮን ዶላር እቶት ኣለዎም ሕጂ ዝኻልቅኹም ፕላስቲክ ሓደገኛ ምዃኑ ተፈሊጥ እዩ ግን እንታይ ንገብራተን ካምፓኒታት ሕጂ ሳተን እንታይ ንገብራት ኣቑሑተን ምእንቲ ክሸጣ ኣቑሑተን ምእንቲ ካብ ማርኬት ከይወፅእ ነቲ ዝግበር መጽናዕቲ ንኸይስጉም ይዓናቕፋ ማለት እዩ ህዝቢ ንኸይፈልጦ ከኣኒ ደረት ትገብራሉ ዕንቅፋታት ትፈጥራ ማለት እዩ ስለዚ ናይ ጉዳይ ገንዘብ እምበር ብሳይንስ ደረጃ ተረጋጊጹ እዩ ፕላስቲክ ብጣዕሚ ብዙሕ ጉድኣት ከም ዘለዎ ስለዚ ተን ካምፓኒታት ብናይ ገንዘብ ሓይሊ ነቲ ዝግበር መጽናዕትን ነቲ ክውሰድ ዝግብኦ ስጉምታትን ይዓናቕፉ ኣለዋ ማለት እዩ شو ቀጥታ ብሓንጎልና ዝመፀና ሕቶ እንታይ እዩ ብደይ ፕላስቲክ ክንነብር ንኽእል ዶ እቲ መልሱ ብደይ ፕላስቲክ ክንነብር ኣይንኽእልን ኢና ኣብዚ እዋን እዚ ብደይ ፕላስቲክ ኣብ ዓለም ክንነብር ኣይከኣልን እዩ እዚ ኩሉ ጉድኣት እናሃለዎ ካብ ፕላስቲክ ክንርሕቕ ኣይንኽእልን ኢና ምክንያቱ ዋላ ስኻ ተጠንቀቕ ማኪና ክትድልየካ እያ ማኪና ከምቲ ዝበልኩም እቲ ሓፂን እንዳጎደለ ጎማ እንዳተኮ እዩ ዝኸይድ ዘሎ ብጎማ እያ ተሰሪሓ ማኪና ሓፂን ኣለዋ ግን ጎማ ካብ ብዙሕ ኣካላት ኣለዋ ቴሌፎን ብጎማ እያ ተሰሪሓ ኮምፒተር ብጎማ እያ ተሰሪሓ እዚ ብሙሉእ ናይ ሕክምና መሳርሒታት እቲ ከይድና ንሰርሓሉ ስራሓት ኣብ ፋብሪካ ዝሰርሐ ኮይኑ ሓደ ሰብ ኣብቲ ትካል ዝሰርሓሉ ብዙሕ ጎማታት ኣሎ ኣብ ገዛና እውን ብዙሕ ጎማታት ኣሎ ስለዚ ካብ ጎማ ክንርሕቕ ኣይንኽእልን ኢና ጎማ ዘይብሉ ዓለም ክሳብ ዘይሃለወት ንሕና ካብ ጎማ ክንርሕቕ ኣይንኽእልን ኢና እንታይ ደኣ እቲ ዝመጽእ ዘሎ ግዜ ምክንያቱ እቲ ናይ ሳይንስ ምርመራታት እንዳበዝሐ ፀቕጥታት እንዳበዝሐ ስለ ዝኸይድ ዘሎ ወይ ድማ እዚ ናይ ዓለም ብከላ ዓለም ትባላሸላ ዓለም ትብከላላ እሱ ነዚ ኩሉ ብከላ ዘምጽእ ዘሎ ካብ ጎማ እዩ ስለ ዝበሃል ጎማ እንዳወሓደ ፀቕጥታት እንዳተገብረ ኸይድ ኣሎ ዓለም ብምልእታ ካብ ጎማ ናፃ ተወፅያ ሽዑ ጎማ ፕላስቲክ ፍሪ ወርልድ ክትፍጠር እያ ሽዑ ፕላስቲክ ዘይብሉ ዓለም ክመጽእ እዩ ክሳብ ሽዑ ግን ኣብዚ ሕጂ ንነብሮ ዘለና ዓለም ግን ካብ ፕላስቲክ ዝረሓቐ ህይወት ክንነብር ኣይንኽእልን ኢና እዚ ካብ ኮነ እንታይ ደኣ ይትፍትሕ ከመይ ጌርና ደኣ ካብዚ ሕማም ካብዚ ኩሉ ክዝርዘር ፀንሐ ከበድቲ ሕማማት ዘሰንብድ ሕማማት ከመይ ጌርና ነፍስና ነድሕን ኣይተሓዝለይ ማለት እዚ ክንጥቀመሉ ሓቂ እዩ ማለት ብሳይንስ ተረጋገፀ ምሁራት ናይ ጥዕና ሰብ ሞያ ናይ ዝተፈላለዩ ዓውዲ ናይ ኬሚስትሪ ሰብ ሞያ ዝብልዎ ዘሎ እዩ ትምልክታት ከዓ ኣብኡ ኣሎ ስለዚ ኣይተሓዝለይ ናይ ጭንቀት ዕላል ጥራይ ኮይኑ መፍትሒኡ ግን ቀሊል እዩ እቶም ክኢላታት ነዚ ክትፈትሖ ትኽእል ኢኻ እንታይ ደኣ ክትገብር ኣለና ትብልያት መጻና ድሕሪኡ ስለዚ ብደይ ፕላስቲክ ክንበር ይኽእል እዩ እንታይ ደኣ እቲ መፍትሒ ኢልካ ምጭናቕ ደይኮነ ናብ መፍትሒ ምኻድ እያ ነዚ ከቕርቦ ዝፀናሕኩ ደጨንቕ ጭንቀትን ሕማምን ጭንቂ ዕላሉ ዝኾነ ነገር ብሓጎስ ወይ ድማ ብፍታሕ ክንዛዝሞ እስኪ እቲ ፍታሕ ከዓ እንታይ እዩ እቶም ተመራመርቲ ናይ ጥዕና ክኢላታት እቶም ዘጽንዕዎ ዘለዉ ናይ ኬሚስትሪ ናይ ጥዕና ናይ ዝተፈላለዩ ዓውድታት ክኢላታት ዘማኽርዎ ዘለዉ እንታይ እዮም ኣብ ገዛኻ ብዝተኻእለ መጠን ጎማ ኣወግድ
እቲ ቁጥር 7 ቁጥር 3 ሓደገኛ እቲ ገለገለ እዚ ንባዕሉ ዝመጽናዕቲ እዚ እንታይ እዮም ዝብሉ ዘሎ ዝመጽናዕቲ እዚ ንባዕሉ ብጣዕሚ ናይ ቀደም እዩ ዝሓድሽ ደሎ መጽናዕቲ ምስ ዘሎ ርኽበታት ብጣዕሚ ጎማ ሕማቕ ምዃኑ ይንፈልጥ ደሎ ጎማ ወይ ድማ ፕላስቲክ ክንጥቀመሉ የብልናን እዮም ዝብሉ ስለዚ እታ ናቶም ፍታሕ ዝብሉ ዘለዉ እንታይ ብዝተኻእለ መጠን ፕላስቲክ ጎማ ካብ ነፍስና ነርሕቆ ኣብ ገዛና እንድሕር ኣለዎ ጎማታት ዘድልየና ተኾይኑ መርሓባ ግን ተወሓደ ካብ መግብና ካብ መስተ ክርሕቕ ኣለዎ ስለዚ ተቐዳሚት ምኽርናቶም ቀላል ክንገብራ ንኽእል ኢና እንታይ እዮም ዝብሉ ኣለዉ ጎማ ብዝተኻእለ መጠን ኣወግድ ኣብነት ሕማቕ ምዃኑ እንድሕር ፈይጥካ ሓንቲ ብዕንጨይቲ ተሰርሐትን ሓንቲ ብጎማ ተሰርሐትን ተላ ተና ዕንጨይቲ ምረጽ ሓንቲ ብጥርሙዝን ብጎማን ዝተሰርሓ ክልተ ኣቕሓት ኣለዋ ነታ ናይ ጥርሙዝ ምረጽ ሓንቲ ብሓጺን ብጎማን ዝተሰርሓ ኣቕሓት እንድሕር ኣለዋ ነታ ብሓጺን ዝተሰርሐት ኣቕሓ ምረጽ ስለዚ ብዝተኻእለ መጠን ፕላስቲክ እንዳወገድካ ፕላስቲክ ሓደገኛ ምዃኑ እንዳፈለጥካ ካብ ገዛኻ ካብታ ግላዊት ህይወትካ እንዳርሓቅካዮም ኪድ እዚ ሕጂ ቀላል ኩላትና ንገብራ ንኽእልና ሕጂ ሳቶም እንታይ እዮም ዝመኽሩ ዘለዉ እቲ ፍታሕ እንታይ እዩ ትፍታሕ እንዲዩ ደሎ ትዘረባ እቲ ፍታሕ ቀሊል እዩ ብዝተኻእለ መጠን ፕላስቲክ ካብ ህይወትካ ካብታ ውልቃዊት ህይወትካ ኣወግድ ምክንያቱ እቲ ሓበራዊ ህይወት ካብ ፕላስቲክ ክንወፃ ንኽእል ኢና ከም ዝበልናዮ ማኪና ኣላ ኣብ ስራሕ ኣሎ ኣብ ኣውቶቡስ ኣሎ ኣብ ታክሲ ኣሎ ኣብ ሕክምና ትኸይድ እቲ ፕላስቲክ ኣብ ዝኸድናዮ ክፀንሓና እዩ ግን ንሕና ኣብታ ውልቃዊት ህይወትና ፕላስቲክ ካባና ነርሕቆ ኣብነት እንድሕሪ ኣነ በዚኣ ጎማ እዚኣ ገይረ ማይ ወስድ ነይረ ነዚኣ ገዲፈ ብጥርሙዝ ወስድ እንድሕሪ ብጎማ ዝመስል ቢያቲ ጌርካ ትበልዕ ነርካ ንኣ ገዲፍካ ብጣሳ ተሰርሐ ወይ ድማ ብጥርሙዝ ተሰርሐ ጣሳ ጌርካ ብላዕ ቡን ክትሰቲ ከለኻ እንድሕሪ እዚ ቴካ ወይ ዝበሃል ኣብ ጎደናታት ዘሎ መኽደኒኡ ኣብኡ ዝገርመኩም እንድሕሪ ፅሑፋት ሪኢኹም እቲ ቁፅርታት ካብቲ ሓደገኛ ጎማታት ይሱ እቲ ሓደ ቁጥር 6 ዲገለ ትጋንዕ ድገሎ ሕጂ ብታሕቲ ዘላ ለማፅ ከምዚ ቢያቲ ትመስል ወይ ድማ ፓርቲ ክግበር ከሎ እዚ ግዝያዊ ቢያቲ ዝመስል ስብር ዝብል ጎማ እሱ ሕጂ ሓደገኛ ቁጥር 6 እዩ ስቲሮፎም ይበሃል እዚ ሕጂ ከተወግዶ ፈት እንድሕሪ ፈሊጥናዮ ብተኻእለ መጠን እቲ ሓደገኛን ዘይሓደገኛን ፕላስቲክ ካባና ነርሕቆ ተቐዳሚት ምኽሪ እንታይ ብዝተኻእለ መጠን ካብ ህይወትካ ፕላስቲክ ኣርሓቕ ኣብታ መዓልታዊ ህይወትካ ኣብታ ናትካ ህይወት ትሰትየላን ትበልዓላን ብፍላይ ምስ ምግብን መስተን ዝተኣሳሰር ነገር ፕላስቲክ ካብኡ ኣርሕቆ ቁጥሩ ብዘየገድስ 7 ድዩ ዝበለና 5 ድዩ ዝበለና ከም ምባል ፕላስቲክ ካብ ምግብን መስተን ኣርሕቆ ካልኣይቲ ድማ ንምግብን ንመስተን ዝምልከት ብፍላይ ብፕላስቲክ ተሰርሑ ነገራት ተልዮም ኣጸቢቕና ክንጥንቀቕ ኣለና ሳልሰይቲ እንታይ ትመጽእ እዚኣውን ምስኣ ተመሳሳልነት ኣለዋ ፕላስቲክ መዓስ እዩ ሓደገኛ ዝኸውን ኢሎም ዝኾነ ዓይነት ፕላስቲክ ዋዒ ክሃርሞ ከሎ ሕጂ ንኣብነት እዚኣ ርእዋ እዚኣ ናይ ፓስታ መዝቆቒት እያ ንበላ እዚኣ ሕጂ ከምዚ ኢላቶ ኮላ ክጥቀመላ ከለኹ ማይ ክትሰትየላ ተኮይንካ ወይ ገለ ከተቐምጠላን ውዑይ ፓስታ ኣምፂኻ በዚ ክትፀምቕ ከለኻን ሰማይን ምድርን ስለዚ ፕላስቲክ ምስ ዋዒ ክታነኽፍ ከሎ እቲ ናቱ መርዚ እቲ ጎዳኢ ኣካላት ናይቲ ጎማ ናይቲ ፕላስቲክ ኣብቲ መግቢ ኸይድ ንሕና ከዓ ነቲ መግቢ ንምገቦ ስለዚ ብፕላስቲክ ተሰርሑ ዋዒ ዝፃወሩ ተባሂሎም ኣለዉ ማንካ መሳሊ መኾሲ ንጥቀመሎም ወይ ፓስታ መውፅኢ ወይ ከምዚ ዝኣመሰለ ፓስታ መዝቆቒ ወይ ናይ ውዒ ነገር መስተይ ናይ ሻሂ ናይ ቡን ብጎማ ተሰርሑ ግን ኣብ ውዒ ኣካላት ኣብ ውዒ ነራኽቦም እንተኾይና ብጣዕሚ ጌጋ እዩ ድሕሪኡ ዝመፅእ ድማ እዚ ማይክሮዌቭ ማለት እዩ በጠቓላሊ እንታይ እዮም ዝብሉ ማይክሮዌቭ ምጥቃም ሓደገኛ እዩ ብምንታይ ብዘየገድስ ማይክሮዌቭ ተጠቀምና ዝበለፀ እዩ ዝብል ምኽሪ ኣሎ ሓፈሻዊ ምኽሪ ግን ኖ ብደይ ማይክሮዌቭ ክንነብር ኣይንኽእልና ብደይ ማይክሮዌቭ ህይወት ክኸብደና እዩ ንብል ተኾይና ግን ፕላስቲክ መትሓዚ ጌርና ኣብ ማይክሮዌቭ ከይነእቱ ግን ሓደጋ ብጣዕሚ ሓደገኛ ክልተ ሓደገኛ ነገራት ብሓንሳእ ንራኽባልና ማለት እቲ ማይክሮዌቭ ምጥቃም ንባዕሉ ጎዳኢ እዩ ኣብኡ ከዓ እንድሕር ብፕላስቲክ እቲናዮ ኣብኡ ዋዕሎ እቲ ፀቕጥሎ ስለዚ እቲ ንበልዖ ዘለና መግቢ ብዙሕ ባእታ ካብቲ ፕላስቲክ ክወስድ እዩ ስለዚ ማይክሮዌቭ ወይ ድማ ማይክሮቬለ ንጥቀም እንድሕር ኮይና ብፕላስቲክ ከይንጥቀም ሓደራ ድሕሪ ዝመፅእ እንታይ እዩ ምስተውዓልን ምጥንቃቕን ንኣብነት ኣብ ሂወትካ ኣብ ዝመፅእ ሂወትካ ኣብነት ቴካዌይ ቡን ትሰቲ ተነርካ ዝተኻለ መጠን ኮፍ ኢልካ ትሰቲ ወይ ድማ ንዕኡ ከተወግዶ ትፍትን ምክንያቱ ዋዒን ፕላስቲክን ሕማቕ እዩ ንብል ኣለና ወይ ድማ ክትዕድግ ከለኻ ኣቕሓ እታ ድሕሪኡ ትመፅእ ድማ እንታይ ጥንቃቐ ኣብ ዝመፅእ እዋን ክትዕድግ ከለኻ ኣቕሓ ከተማዝ እዚ ናይ ፕላስቲክ ጉዳይ ኣብ ሓንጎልካ እትዎ ኣብነት ቀደም ከይድካ ዝኾነ ኣቕሓ ክልተ ትረክብ ሓንቲ ብጥርሙዝ ተሰርሐት ሓንቲ ፕላስቲክ ስለዚ ሎሚ ፕላስቲክ ጎዳኢ ምዃኑ ፈሊጥና ስለዘለና ክንነታ ብፕላስቲክ ተሰርሐት ንዕድግ
بترمز تسرحت نعدك وين ما بحدا وراي كيدنا مجبي تقرب نهارلو بتعصات تسرح بياتات لخون أبتطوخ أبو جوما تسرحها هلو حتى كلتي أمارة زات كهلو كبيني تقبل على كبتات أساس بلا على ولا تسبه ويد حتسب ويجلس لذي بستقل متن هيوت كان نزمت هيوت تي بلاستيك كتجات ما كهلو انداستو على كان اندات تنقكم قصر قمتيل كاميرا أيونا يدلي كان انت يم دبلو بلاستيك بتقل على بلاستيك في اللايد ما مس مقبل مستن كنت انققلو علنا أما جرشة دما بحاجز كنودو زبالة مجمع إذا كيميكال زي أكلاتنا مسألة أو أكلاتنا نباري كنا تايم دولو تم تمارامرت إن حري أنا بحنت قومات كم كوينة قص علي يوسخلو ولا توزع يوسخلو له أو أكلاتنا جناي كمتني تتقميتو أبتي ناتنا سبحي إذا أبتي أم دولو أب سبحي نحر أتيها أنحر أكلاو من قصاص تقبل كوين كان أبنت زخون حكيم لومي حميم كات خير كوي دما انتايو خغبرو زلن تلكاي زخون حكيم نايمان من عين بولو ناي رئيس بولو ناي قربت ناي زخون عينت مويا حكمنا وي دما مستعنا استاساسره زبلخا حنتي ديت كحد نغير على سادما انت اكلاو من قصاص ابسخون نغير يزاتو دوم ناي بلاستيك تمارامرتخا نتعنا زملكه زمارامور زلو دما انتايم زبللو اتي زوم استفلالي منغدي نوصدوم دلنا مرزتات ناي غوما أب سبحي أم زومود أب نا أكلاتنا أب سبحنا أم زومود حجي نهر أكلاو من قصاص نقبر كوينا أتصال أكلاو من قصاص كلا يدما كبلاستيك أنزرحا هيوت بستقل متن درحانا كيدنا ولا تي وسدنا بلاستيك نايموزا أتخولو ألو سلازي نتايم زولنا دلو أكلاو من قصاص تغير كان نحر ترز كوين كان نحر تقوي خوينكا إتي أتخايو مرزي كتوصو تخليها نزمت كأني تتنقق مالتي سلازي كابزي أتقل النجر يلان إذا كله دش أنا نقرأت بزي بحاجة نعزو لنا نزها قرب صنحكوا زرزرة وحبريتها حسبت لكم ويريتوا ويد ما مسؤول تسعرنا إذا خمسة ويد ما بزمس لكم بزمبكم ود ما كله موجود لنا زي يتقولوا تهاينكم حسب ويكل موجود مثل لكم أبتي نيريتوا بوتا ختصفرومو بقوك نمايت قربة نايلوم ما دبنيش تمهركم لو تكون تسفى جبر أزمت زلوا سم خالد استخسام نرحب دحنك النيو تشاو